እዚ ኣብዚ ቪድዮ እዚ ዝረኣይ ሪኪ ቶካርስ ዝበሃል ወዲ 8 ዓመት ቆልዓ ኣብ 1992 ዓመተ ምህረት ምስ ወለዱ ሳራን ፍሬድን ምስቲ ማይክ ዝበሃል ንእሽተይ ሓውን ኣብ ጆርጅያ እዩ ዝነብር ነይሩ። ፍሬድ ኣቡኡ ንፉዕ ጠበቓ ክኸውን ከሎ ሳራ ኣዲኡ ድማ ኣብ ገዛ ኮይና ደቃ ትዕቢ ነይራ። ብዕለት 25 ወርሒ ሕዳር 1992 ዓመተ ምህረት እንዳ ቶካርስ ምስ ስድራ ቤታ ንሳራ ታንክስጊቪንግ ክሕልፉ ኢሎም እዮም ናብ ፍሎሪዳ ገይሾም። ምስ ስድራ ቤት ሳራ ጽቡቕ ናይ ስድራ ቤት ጊዜ ሕሊፎም ናብ ገዝኦም ክምለሱ ከለዉ ግን ፍሬድ ናይ ስራሕ መገሻ ስለ ዝነበሮ ንሱ ናብ ኣላባማ ናብ መገሹ ከመርሕ ከሎ ሳራ ድማ ደቃ ሒዛ ናብ ገዛ ተበጊሳ። ናይ ኣጋምሸት ምስ ኮነ ግን እቶም 6ን 4ን ዝዕድሚኦም ክልተ ደቃ ደም ንደም ኮይኖም ብፍርሒ እንዳንቀጥቀጡ ኣብ ሓደ ገዛ ከኩሕኩሑ ጀሚሮም። እቲ ዋና ገዛ ማዕጾ ምስ ከፈተሎም እንዳበኸዩ ኣዴና ሓገዝ ትደልያላ ኢሎሞ ፖሊስ ተጸዊዖም መጺኦም ነቲ ቦታ ክፍትሹ ምስ ጀመሩ ኣብ ሓደ ካብ መንገዲ ኤልያብ ዝብል ቦታ ሓንቲ ጻዕዳ መኪና ደው ኢላ ረኺቦም። ቀሪቦም ምስ ረኣዩ ድማ ካብቲ ዝፈርሑ ክወፁ ሬሳ ናይታ ጓል 39 ዓመት ሳራ ቶካርስ ኣብ ውሽጢ ጸኒሕዎም። መርመርቲ ገበን ናብቲ ቦታ መጺኦም ነታ መኪና ድሕሪ ምፍታሽ ናብ መንበሪ ገዛ እንዳ ቶካርስ ከይዶም ኩነታት ኣማውታ ንኽፈልጡ ዝሕግዞም ገለ ፍንጭ እንተረኸቡ ኢሎም ክፍትሹ ጀሚሮም። መጀመርታ ነቲ ገዛ ክፍትሹ ምስ ጀመሩ ሰራቒ ሴሩ ዝኣተወ እዩ ዝመስል ነይሩ። ድሓር ኣጸቢቖም ምስ ፈተሹ ግን ማዕጾ ተሰይሩ ከብሕታት ተኸፋፊቱ እኳ እንተነበረ ግን ወላ ሓደ ዝተሰርቀ ንብረት ከምዘየለ ስለ ዘረጋገጹ ዕላማ ናይቲ ቅትለት ስርቂ ከምዘይኮነን ኮኔልካ ንፖሊስ ንምድንጋርን ስርቂ ንምምሳልን ከም ዝተገብረን ተረዲኦም። እቶም ቆልዑ ወላ እኳ ቆልዓ ክሪኦ ዘይግባእ ነገር ስለ ዝረኣዩ ብጣዕሚ ተናዊፆም እንተነበሩ ግን ንመርመርቲ ገበን እቶም ዝነበርዎም እንኮነ ዓይኒ መሰኻኽር እቶም ቆልዑ ስለ ዝነበሩ ቀስ ኣቢሎም እንታይ ከም ዘጋጠመ ክሓትዎም ጀሚሮም። እቲ ወዲ 6 ዓመት ሪኪ እንታይ ከም ዘጋጠመ ከዝንትወሎም ከሎ ካብ እንዳ ኣባ ሓጎኦም ምስ ተመልሱ ምስ ኣዲኦም ኮይኖም ካብ መኪና ወሪዶም ገና ንገዝኦም እንዳኣተዉ ከለዉ ኣብ ውሽጢ ገዝኦም ሓደ ሰብ ጸኒሑ ከም ዝጨወዮምን እቲ ጨዋዮኦም ጸሊም ምዃኑን ሽጉጥ እውን ኣብ ኢዱ ሒዙ ምንባሩን ይገሊጽሎም። እቶም መርመርቲ ገበን ኣቦኦም ኣበይ ከም ዘሎ ምስ ሓተትዎ ብስራሕ ናብ ኣላባማ ከም ዝገሸን ዘለዎ ሆቴልን ስለ ዝሓበሮም ድማ እቶም መርመርቲ ገበን ንፍሬድ ቶካርስ ደው ኢሎም በዓልቲ ቤቱ ከም ዝተቐትለት ነጊሮሞ። ፍሬድ ቶካርስ ሞት በዓልቲ ቤቱ ምስ ሰምዐ ስምዒቱ ፍጹም ክቆጻጸሮ ስለ ዘይከኣለ ከም ቆልዓ ክበኪ ጀሚሩ። ኣቦኦም ካብ መገሸኡ ክሳብ ዝምለስ እቶም ቆልዑ ምስ ኣዝማዶም ከም ዝጸንሑ ምስ ተገብረ እቶም መሳኪን ቆልዑ ኣዲኦም ብሂወት ዘላ ስለ ዝመሰሎም ማዓስያ ማማ ካብ ሆስፒታል እትወፅእ እናበሊኦም ክሓቱ ጀሚሮም። ኣዲኦም ከም ዝሞተትን ከም ዘይትመጾምን ምስ ተነግሮም ግን እቶም ቆልዑ ባባ ምሳና እንተዝነበር ማማ ኣይሞተትን እቲ ቀታሊ እውን ኣይመምለጥን ነይሩ እዮም ኢሎም ክሓስቡ ጀሚሮም። እቶም መርመርቲ ገበን ነዞም መሳኪን ቆልዑ ኣዲኦም ዝመንጠሎምን ኣብ ዝኹሉ መከራ ዝሸመሞም ሰብ ንምርካብ ጻዕሮም ክቕጽሉን ከለዉ ናይ ፍሬድ ስራሕ ምስ ብዙሓት ገበነኛታት ሰባት ዘራኽብ ስራሕ ስለ ዝነበረ ምናልባት ምስ ዝኾነ ሰብ ኣብ ስራሕ ተጋራጭ እንተነይሩ እዮም ሓቲቶሞ። ፍሬድ ምስ ዝኾነ ሰብ ከም ዘይተጋጨወ ሓቢሩ ነቶም ብስራሕ ዝረኽቦም ሰባት ዝርዝር ኣስማት ክህቦም ከሎ መርመርቲ ገበን ድማ መርመሮኦም ብምቕጻል ንመቕርቦምን ኣዝማዶምን በብሓደ ክሓትዎም ጀሚሮም። ፍሬድን ሳራን ወላ እኳ ብደገ ንዝሪኦም ሰብ ኣዝዮም ዝፋቐሩን ሕጉሳትን ሰብ ሓዳር ይመስሉ እንተነበሩ መርመርቲ ገበን ንስድራ ቤት ሳራ ሓቲቶም ከም ዝበጽሕዎ ግን ሓዳሮም ብዙሕ ሓርጎጥቆጥ ከም ዝነበሩ እዮም ተረዲዮም። ፍሬድን ሳራን ኣብ 1985 ዓመተ ምህረት እዮም ቃል ኪዳን ኣሲሮም ክልተ ቆልዑ ድማ ኣፍርዮም
ሕጉስ ህይወት ይመርሑ ነይሮም። ድሓር ግን ፍሬድ ናይ ግሉ ናይ ጥብቅና ትካል ምስ ከፈተ እቲ ምስ ሰበይቱን ምስ ደቁን ዘሕልፈዎ ዝነበረ ግዜ እንዳነከየን መገሻታት ከበዝሕን ጀሚሩ። ሳራ ነዚ ቀጻሊ መገሻታትን ምስ ስድራ ቤቱ ግዜ ዘይምሕላፉን ተቐቢላቶ ህይወታ እንዳመርሐት ከላ ግን ካልእ ናብ ጥርጣረን ፍርሕን ክትኣቱ ዝገበራ ነገራት እያ ኣስተውዒላ። ንሱ ድማ ናብ ናይ ገዛ ቴሌፎን ይድወል እሞ ሳራ ምስ ተቐበለታ ግን እቲ ደዋሊ ከይተዛረበ ቀልጢፉ ይዓጽዋ። ካልእ ኣብ ራዕዲ ከም ተኣቱን ንድሕነታን ድሕነት ደቃን ከም ትሰግእን ዝገበራ ግን እንታይ ነይሩ? ሪክ ወዳ ገና ወዲ 3 ዓመት እንከሎ ኣብ መኪና ናይ ኣቡኡ ሽጉጥ ተሓቢኡ ምስ ረኸበ እያ። ሳራ ንፍሬድ በዓል ቤታ ኮፍ ኣቢላ ንምንታይ ሽጉጥ ተሓቢኡ ከም ዝኸይድን ህይወቶም ኣብ ሓደጋ እንተኾኑን ምስ ሓተተቶ ግን ፍሬድ ወላ ሓደ ዘፍርሕ ነገር ከም ዘየለ እዩ ኣረጋጊጹላ። ምስ ግዜ ጠባይ ፍሬድ ክቀያየርን ገርጨጮ ከብዝሕን ስለ ዝጀመረ እቶም ቆልዑ መዓልታዊ ቆዮቋን ናይ ወለዶም ባእሰን ምስማዕ ናተይለመም ሒዞሞ። ድሓር ግን ሳራ ሰብኣያ ካልእ ሰበይቲ ከም ዝለመደ ስለ ዝበፅሓቶ ፍትሕ እኳ እንተሓተተት ፍሬድ ግን ጠበቓ ስለ ዝነበረ ንሳ ግን ስራሕ ኮነ ናታ እቶት ዘይብላ ኣብ ገዛ ኮፍ ኢላ ደቃ ትዕብያ ደስ ስለ ዝነበረት እንተደኣ ተፋቲሕና ነቶም ቆልዑ ከም ዘይትርእዮም ፍለጥ ኢልዩ ኣፈራሪሕዋ። ሽዑ ሳራ እንተያ ገይራ ፕራይቬት ኢንቨስቲጌተር ማለት ናይ ግሊ መርማሪ ቆፂራ ነቲ ውስልትንኡ ዘረጋግጽ መርትዖታት ክትእክብ ጀሚራ። እቲ መርማሪ ገበን ተኸታቲሉ ፍሬድ ኣብ ልዕሊ ሓዳሩ ምስ ሓንቲ ሰበይቲ ከም ዝዘውር ዘሎ ምስ መርትዖታት እኳ እንተቕረበላ ግን ሳራ እዚ መርትዖ ጥራይ እኹል ከም ዘይኮነ ስለ ዝተረድኣ ተወሳኺ መርትዖታት ክትእክብ እያ ወሲና። ድሓር ፍሬድ ናብቲ ኣብ ገዝኡ ኮይኑ ዝሰርሓሉ ኦፊሱ ክትኣቱ ፈጺሙ ይፈቕደላ ስለ ዘይነበረ ንስራሕ ምስ ከደ ኣትያ ክትፍትሽ ጀሚራ። ክትፍትሽ ምስ ጀመረት ፍሬድ ኣብ ዘይሕጋዊ ስራሓት ከም ዝነጥፍ ዘረጋግጽ ብዙሕ ሰነዳት ስለ ዝረኸበት ንውሕስነት ኢላ ነቲ ሰነዳት ኮፒ ጌራ ነቲ ቅዳሕ ወሲዳቶ። ፍሬድ ምስ ተፈታሕና ደቀይ ወሲዱ ምርኣይ ካብን እንተዳ ፈቲኑ እዚ ሰነዳት ደቀይ ምስ ኣቦኦም ክነብሩ ውሕስነት ከም ዘይብሎም ዘረጋግጽ እኹል መርትዖ እዩ ኢላ ስለ ዝሓሰበት ነቲ ሰነዳት ወሲዳ ንሓፍታ ዝኾነ ነገር እንተዳ ኮይነ ወሲድክ ንፖሊስ ሃብዮም ይኽእያ ኢላታ። ሳራ ህይወታ ብዝሰቅቕ ኣገባብ ሓሊፉ ምስ ተረኸበት እምበኣር ክሪሲ ሓፍታ ንሳራ ነቲ ሰነዳት ወሲዳ ነቶም ንጉዳይ ሳራ ሒዞም ዝነበሩ መርመርቲ ገበን ሂባቶም። እቶም መርመርቲ ገበን ከጻርዩ ምስ ጀመሩ ፍሬድ ብኤፍቢኣይ ዘይሕጋዊ ገንዘብ ብምትሕልላፍ ስለ ዝተጠርጠረ ኣብ ትሕቲ ክትትሎም ከም ዘሎ እኳ እንተረጋገጹ ግን ድማ እዚ ፍሬድ ምስ ቅድለት በዓልቲ ቤቱ ዝኾነ ኢድ ከም ዘለዎ ዘረጋግጽ መርትዖ ስለ ዘይኮነ መርመርኦም ከም ብሓድሽ ሄሎም ክጅምሩ እዮም ተገዲዶም። ፍሬድ ሞግዚትነት ናይ ደቁ ወሲዱ ከዕብዮም ክወስዶም ከሎ እቲ ቀታሊ ገና ስለ ዘይተታሕዘን እቶም ቆልዑ እውን እቲ ስምባደ ገና ስለ ዘይወጸሎም ህይወቶም ብፍርሕዮም ዝመርሑ ነይሮም። ስድራ ቤታ ንሳራ ቀታሊ ጓሎም ንምርካብ ንቕትለታ ዝምልከት ዝኾነ ሓበሬታ ንዘለዎ ሰብ ናይ ገንዘብ ሽልማት ኣዳልዮም ስለ ዝነበሩ ሳራ ካብ ትመውት ድሕሪ ሓደ ወርሒ ሓንቲ ሰበይቲ ናብ ፖሊስ ደዊላ ሓበሬታ ኣለኒ ኢላቶ። እታ ሰበይቲ ኣብቲ ሳራ ዝተቐትለትሉ ምሸት ከርቲስ ሮወር ዝበሃል ሓዋ ክዳውንቱን ጫማኡን ደም ንደም ተጸያይቑ ከም ዝመጸሞ ምስ ሓተትቶ ንሓንቲ ሰበይቲ ቀቲለ መጽየ ከም ዝበለዐ ሓቢራ። ብዕለት 23 ወርሒ ታሕሳስ 1992 ዓመተ ምህረት ፖሊስ ንከርቲስ ሮወር ኣብ ትሕቲ ቀይዲ ከእትውዎ ከለዉ ከርቲስ ሮወር ኣዝዩ ከቢድ ወልፊ ናይ ዕፀፋርስ ዝነበሮ ሰብ ስለ ዝነበረ ኣብ ቅትለት ሳራ ኢድ እንተለዎ ክምርምሮ ምስ ጀመሩ እንታይ ኢልዎም ቅድም ሓንቲ ናይ ቴሌፎን ደወል ክፍጽም ፈቐዱለይ። ምስ ፈቐደሉ እንታይ ገይሩ ናብ ዓባዩ ደው ኢሉ ምስኣ ተዘራሪቡ ምስ ወድአ ነቶም መርመርቲ ገበን ምስ ዓባየ ክዘራረብ ጸኒሐ። እቲ ሓቂ ኩሉ ንገሮም ስለ ዝበለትኒ እቲ ዘጋጠመ ሓቂ ኩሉ ክነግረኩም እየ ኢልዎም።
ብኸምዚ ድማ ከርቲስ ሮወር ንሳራ ብሽጉጥ ተኪሱ ከም ዝቐተላ ክናዘዝ ጀሚሩ። እንተኾነ ግን ነዚ ቅትለት ዝወጠነ ሰብ ኣነ ይኮንኩን $5,000 ክንከፍለካ ቅተላ ዝተባሃልከ ቀቲለያ እዩ ኢልዎ። እቶም መርመርቲ ገበን መን ይቅተላ ኢሉካ በዓል ቤታ ድዩ ምስ በልዎ ከርቲስ ኣይኮነን ሓደ ኤዲ ላውረንስ ዝበሃል ሰብ እዩ ኢልዎ። ብድሕሪዚ ፖሊስ ንኤዲ ላውረንስ ኣብ ትሕቲ ቀይዲ እኳ እንተእተውዎ ኤዲ ግን ሓንቲ ቃል ከየውፅአ ምዝራብ ኣብይዎ። መርመርቲ ገበን ናቶም ኣሰራርሓ ተጠቂሞም ምስ ፃረዩ ግን ኤዲ ላውረንስ ምስ ፍሬድ ቶካርስ ማለት በዓል ቤታ ንሳራ ብስራሕ ከም ዝራኸቡን ኣብ ስራሕ እውን መሻርክቲ ምዃኖም በፂሖሞ። መርመርቲ ገበን ንፍሬድ ብስራሕ ናይ ዝረኽቦም ሰባት ኣስማት ዝርዝር ክህቦም ክሓትዎም ከለዉ ፍሬድ ፈፂሙ ናይ ኤዲ ላውረንስ ስም ኣይጠቐሰሎምን ነይሩ። እዚ ድማ ገለ ክሓብኦ ዝደለየ ነገር ስለ ዘለዎ እዩ ዝብል ጥርጣረ ይሕዲርሎም። ካልእ መርመርቲ ገበን ዝበፅሕዎ ነገር እንታይ ነይሩ? ኣብቲ ከባቢ ሳራ ዝሞተትሉ እዋን በዓል ቤታ ፍሬድ ቶከርስ ብሽማ ዋጋ $1.7 ሚልዮን ናይ ላይፍ ኢንሹራንስ ማለት ናይ ህይወት መድሕን ከም ዝኣተወላ እዩ። እቶም መርመርቲ ገበን ነዚ ምስ ረኣዩ ፍሬድ ኣብ ቅትለት በዓልቲ ቤቱ ኢድ ከም ዘለዎ 80% ርግፀኛታት ኮይኖም። እንተኾነ ግን ኤዲ ላውረንስ እቲ ናይ ስራሕ መሻርክቱ የተናዘዘ ዝኾነ መርትዖ ስለ ዘይብሎም ወላ ሓደ ነገር ክገብሩ ኣይከኣሉን። ንድሕነት እቶም ቆልዑ ስለ ዝሰግኡ ግን ፖሊስ ንፍሬድ ቶከርስ ብጥንቃቐ ን24 ሰዓታት ክከታተልዎ ጀሚሮም። ጊዜኡ እዋን ልደት ስለ ዝነበረ እንዳ ቶከርስ ድማ ዓመት ምስ ወለዳ ንሳራ ይሕልፍዎ ስለ ዝነበሩ ፍሬድ ልደት ክሕልፍ ንኽልቲኦም ደቁ ሒዙ እዩ ናብ ፍሎሪዳ ኸይዱ። ጆን ኣቦኣ ንሳራ ነቶም ቆልዑ ከነዛውሮም ንኸይድ ምስ በሎ ፍሬድ ኣነ ደኺመ ስለ ዘለኹ ኣብቲ ሞቴል ክዕርፍ እየ ንሶም ግን ደሓን ኪዱ ኢልዎም ከይዶም። ምስ ተመልሱ ደሃይ ከይገበረ ነዊሕ ሰዓታት ምስ ሓለፈ ግን ጆን ኣቦኣ ንሳራ ደሃዩ ክግበር ኢሉ ናብቲ ክፍሉ ከይዱ ኳሕኳሕ እንተበለ መልሲ የለን። ድሓር ጆን ኣቦኣ ንሳራ ነቲ ማናጀር ፀዊዑ መፍትሒ ገይሮም ከፊቶም እንተኣተዉ ፍሬድ ሃለዋቱ ኣጥፊኡ ኣብቲ ዓራት ተዘርጊሑ ኣብ ጎኑ ድማ ጥርሑ ብልቃጥ ናይ መድሃኒትን ኣብ ቅትለት በዓልቲ ቤተይ ኢድ የብለይን ዝብል ናይ ኑዛዜ ደብዳቤን ረኺቦም። ጆን ሰብኣይ ጓሉ ንኽድሕን ተጓዩ ናብ ሆስፒታል ምስ ወሰዶ ዕድል ገይሩ ድማ ሓካይም ሂወቱ ከትርፉ ኢሎም። ፍሬድ ሓዊኡ ካብ ሆስፒታል ምስ ወፀ ኣነ ኣብ ቅትለት በዓልቲ ቤተይ ወላ ሓደ ኢድ የብለይን ኢልዩ ኣብ መራኸቢ ብዙሃን ቀሪቡ ቃሉ ሂቡ። ሳራ ካብቲ መውት ድሕሪ 8 ኣዋርሕ ኤዲ ላውረንስ እንታይ ገደሰኒ በይነይ ዝሕመሎ ኢሉ ይመስለኒ ምስ ፖሊስ ክትሓባበርን ክናዘዝን ጀሚሩ። ኤዲ ቃሉ ክህብ ከሎ እንታይ ኢሉ ፍሬድ ቶካርስ ንሰበይቱ ከቕትለሉ ቆፂሩኒ። ኣብቲ መጀመርታ ከቐትላ ምስ ሓበረኒ ንምንታይ ስኡልካ ዘይትፈትሓ ኢልዩ። ፍሬድ ግን ብዛዕባ እቲ ዘካይዶ ዘይሕጋዊ ስራሕ ብዙሕ ስለ ትፈልጥ ከይተጥቃዓኒ ትቅተል ኣለዋ ኢሉኒ። ኤዲ እቶም ክልተ ደቅኻኸ እንተበሎ ፍሬድ ምንም ከይመሰሎ እንታይ ኢልዎ ግደፎም ጥራይ ክለምድዎ እዮም። ኤዲ ግን ነቲ ቅትለት ባዕሉ ንኽፍፅሞ ነብሱ ምግባር ስለ ዝኣበዮ $5,000 ንከርቲስ ነቲ ቅትለት ንኽፍፅም ከም ዝቆፀሮ እዩ ቃል ሂቡ። ናይ ኤዲ ቃል ምስ ተቐበሉ ፖሊስ ናብቲ ፍሬድ ምስ ክልተ ደቁ ዝነበረ ቦታ እዮም ኣምሪሖም። ንድሕነት እቶም ቆልዑ ኢሎም ግን ተጣቢቦም ንፍሬድ ካብቶም ቆልዑ ከም ዝረሓ ምስ ገበሩ ኣብ ትሕቲ ቀይዲ የእትዮሞ። ኣብ 1995 ዓመተ ምህረት 3 ሰባት እዮም ብቅትለት ሳራ ቶካርስ ተኸሲሶም ንፍርዲ ቀሪቦም ነይሮም። እቲ ቀንዲ ወጣንን ቀላስን ናይ ቅትለት በዓል ቤታ ነበር ፍሬድ ቶካርስ ክኸውን ከሎ ተሓባበርቱ ድማ እቲ መሻርክቱ ኤዲ ላውረንስን እቲ $5,000 ንኽክፈሎ ነቲ ቅትለት ዝፈፀመ ከርቲስ ሮወር እዮም ነይሮም። ናብ ፍርዲ ምስ ቀረቡ ከርቲስ ሮወር ኣነ ዘይኮንኩ ተኪሰ ቀቲለያ ነታ ግዳይ ብመኪና ኣጌርና ሒዝና ምስ ከድና ኤዲ ላውረንስ መፂኡ ነታ ሽጉጥ ሒዝዋ ከሎ
ሃንደበት ተተኩሳቶ ስለዚ ሞታ ሓደጋ ዳእምበር ኮነልካ ዝተፈጸመ ቅትለት ኣይኮነን ኢልዩ ቃሉ ቀይሩ ስለዚ እቲ ዘጋጠመ ሓቂ ንኽወፅእ ናይ ግድን እቶም ዝነበሩ ናይ ዓይነ መሰኻኽር ኣብ ቤት ፍርዲ ከቐርቡ ነይርዎ ስለ ዝኾነ እምበኣር ኣብቲ ግዜቲ ወዲ 6 ዓመት ዝነበረ ሪኪ እቲ ኣብ ልዕሊ ኣዲኡ ዝተፈጸመ ነገር ክምስክር ቀሪቡ ሪኪ ኣብቲ ኣዲኡ ዝተቐትለትሉ መዓልቲ እንታይ ከም ዘጋጠመ ከዘንቱ ከሎ ብዕለት 29 ወርሒ ታሕሳስ 1992 ዓመተ ምህረት ከባቢ ሰዓት 10 ናይ ምሸት ይኸውን ገዝኦም ምስ በጽሑ ሳራ መኪና ኣብ ኣፍደገ ገዝኦም ደው ኣቢላታ እቲ ነዊሕ ጉዕዞ ስለ ዘድከሞም ህፃን ማይክ ኣብ መኪና ብድሕሪት ደቂሱ ስለ ዝነበረ ሳራ ንሪክ ወዳን ነቲ ከልቦምን ገዛይእትያ ተመሊሳ መጽያ ተሰኪማ ክትወስዶ ስለ ዝድለየት ነቲ ንእሽተይ ኣብ መኪና ገዲፋ ማዕጾ ናይ ገዛ ክትከፍት ጀሚራ እቲ ገዝኦም ሰብ ስለ ዘይነበሮ ጸልማትን ጽምጽምን ይዝብል ነይሩ ንውሽጢ ኣትዮም ቁሩብ ምስ ሰጎመት ግን በዚ መጽኡ ዘይበለቶ ካብቲ ጸልማት ሓደ ሰብ መጽኡ ኣብ ቅድሚኣ ተገቲሩ ሳራ እንታይ ይጋጢሙ እቲ ሰብኣይ ካበይ መጽኡ ገና ከይተረድኣን ከሎ ድማ እቲ ሰብኣይ ካብቲ ገዛ ክወጹ ኣዚዝዎ ከምቲ ዝኣዘዞም ተመራሪሖም እንዳወጹ ከለዉ ሳራ ንኸይገድኦም እያ ትምሕፀኖ ነይራ ድሓር እቲ ሰብኣይ ከብኪቡ ናብቲ መኪና ዝነበረቶ እንዳወሰዶም ከሎ ሃንደበት እትከልቦም ሸንዲሑ ኣባሪርዎ ሳራ ነዚ ምስ ረኣየት ብስምባደ ንሪኪ ወዳ ስሒባ ሓቂፋቶ እቲ ሰብኣይ ድማ ናብ መኪና ከኣቱ ኣዚዝዎ ድሓር ንሳራ ነታ መኪና ንሳ ከም ትመርሓ ገይሩ ንሪኪ ወዳ ንስኣ ብቕድሚት ኮፍ ኣቢልዎ ድሓር ንሱ ብድሕሪት ምስቲ ገና ደቂሱ ዝነበረ ንእሽተይ ወዳ ኮፍ ኢሉ በቲ ኣብ ኢዱ ዝነበረ ሽጉጥ እንዳፈራርሐ ክትዝውር ኣዚዝዋ በየን ክትከይድ ከም ዘለዋ እንዳሓበራ ን15 ደቂቕ ዝኸውን መንገዶም ምስ ቀጸሉ ኣብ ሓደ መብራት ዘይብሉ ጽልምት ዝበለ ጽርግያ ምስ በጽሑ ሳራ በጃኻ ነዞም ቆልዑ ኣይትጉዳእዮም ክትብሎ ጀሚራ እታ መኪና ገና ደው ከይበለት ከላ ድማ ሃንደበት ናይ ተኹስ ድምፂ ተሰሚዑ እቲ ሰብኣይ ማዕጾ ናይ መኪና ከፊቱ ሃዲሙ ክስወር እንከሎ እታ መኪና ደው ከይበለት ሱቕ ኢላ መንገዳ ቀጺላ ድሓር ግን ኣብ ሓደ ጉድጓድ ምስ በጽሐት ብሓይሊ ተላቲማ ደው ስለ ዝበለት ሪኪ ርእሱ ተሃሪሙ እቲ ወዲ 6 ዓመት ቆልዓ ሪኪ ኣብቲ ጸልማት ምስ ሓዊ ምስ ተረፈ ኣዲኡ መኪና ናይ ሞተረ ተወሊዑ ከሎ ገዲፍካያ ኣይውረድን እዩ ኢላ ዝማሃረቶ ትዝ ስለ ዝበሎ ተመጣጢሩ ኣጥፊእዋ ድሓር ዝሞተት ስለ ዘይመሰሎ ንዲኡ እንዳነቕነቐ ማሚ ተስእ ክንከይድ ይብላ ጀሚሩ ምምላስ ምስ ኣበየቶ ግን በቲ ናይ ቆልዓ ኣእምርኡ ተሃሪማ ሃለዋታ ዘጥፈት ስለ ዝመሰሎ ሓገዝ ክጽውዕ ካብታ መኪና ወሪዱ ብድሕሪት ከይዱ ንሓዉ ካብታ መኪና ኣውፂኡ ብኢዱ ሒዝዎ ነዲኦም ኣብታ መኪና ገዲፎም ድማ ጉዕዞ ጀሚሩ ድሓር እንዳተጓዓዙ ከለዉ ብርሑቕ መብራህቲ ስለ ዝረኣዩ ተተሓሒዞም ናብ ገጾም ክቦይ ጀሚሩ ናብታ መጀመርታ ዝረኸብዋ ገዛ ከይዶም ምስ ኳሕኩሕ ድማ እቲ ዋና ገዛ ከፊትዎም ደም ንደም ኮይኖም ስለ ዝነበሩ እቲ ሰብኣይ ብስምባደ ተቐላጢፉ ፖሊስ ፀውዑ እቲ እዚ ኩሉ ጭካነ ዝተመልኡ ተግባራት ክፍጸም ከሎ ወዲ 6 ዓመት ዝነበረ ሕጂ ወዲ 8 ዓመት ዝኾነ ሪኪ ከምዚ ገይሩ ብትብዓት ኣብ ቤት ፍርዲ ቀሪቡ ቀታልዲኡ ዝግብኦ ፍርዲ ንኽቕበል ቃል ምስክርነቱ ምስ ሃበ ብዕለት 27 ወርሒ ለካቲት 1995 ዓመተ ምህረት እቲ $5,000 ኢሉ ነዚ ቅትለት ብጭካነ ዝፈጸመ ከርቲስ ሮወር ንሕልፈት ማእሰርቲ ክፍረድ እንከሎ እቲ ነዚ ጭካነ ዝተመልኦ ቅትለት ኣዲኡ ዝተለመን ዝወጠነን ኣቦኡ ወላዲኡ ፍሬድ ቶካርስን መሻርክቱ ኤዲ ላውረንስን ድማ ከምኡ ንሕልፈት ማእሰርቲ ተፈሪዶም ፍሬድ ቶካርስ ብስስዐ ንገንዘብ ክብል እቲ ክቡር ናይ ጥብቅና ስርሑ እናሃለዎ ኣብዚ ሕጋዊ ተግባራት ስለ ዝኣተወ ነዚ ተግባራቱ ንኸይክሻሕ ክብል ድማ ጌጋ ኣብ ርእሲ ጌጋ ንደቁ ብጭካነ ብዘይወለዶም ዘኽቲሞም ንኽዓብዩ ፈሪድዎም ሪኪን ማይክ ሓውን
ምስ እንዳባሓቅኡ ማለት ምስ ስድራ ቤታ ንሳራ ብፍቕሪ ተኾስኪሶም ክዓብዩ ከለዉ ኣብዚ ግዜ እዚ ሪኪ እኹል ሰብኣይ ኮይኑ ስርሑ እናሰርሐ ምስቶም ዘዕበይዎ ስድራ ቤት ኣዲኡ ብሓጎስ ህይወቱ ኣብ ምምራሕ ይርከብ። ሪኪ ነዲኡ ከይዘከራ ከም ዘይውዕልን ኩሉ ግዜ ምስኡ ከም ዝኾነትን እንተ ምሰብኡ ግን ወላ ሓደ ርክብ ዝበሃል ከም ዘይብሉን ነቲ ዝፈጸሞ ተግባራት እውን ፈጺሙ ይቕረ ከም ዘይብለሉ እዩ ዝገልጽ። ብሬድ ቶከርስ ምስ ደቁ ከይተራኸበን ይቕሬታ ገበርለይ ከይበሎምን ኢና ኣብ ቤት ማእሰርትን ከሎ ኣብ ወርሒ ጉንበት 2020 ዓመተ ምህረት ብሕማም ምኽንያት ካብዚ ዓለም ብሞት ተፈልዩ። ንሎሚ ዘዳለኹልኩም ታሪኽ እዚ ይመስል። ኣብ ዝቕፅል ባህሊ ታሪኽ ክሳብ ንራኸብ ሰናይ ቅነ ቻው።